ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ኣብ ሓደ መዓልቲ ደቂ ኣንስትዮ ክንደይ ግዘ ናይ ፆታዊ ርክብ ስምዒተን ይለዓል ወይ ድማ ክንደይ ግዘ ፆታዊ ርክብ ይደልያ ዝብል ሓሳብ ክንርኢ ኢና። ነዚ ነገር ምፍላጥኩም ንደቂ ተባዕትዮ ብጣዕሚ ኣገዳሲ እዩ። ምኽንያቱ እንታይ እዩ? ነዚ ብምፍላጥ ንበዓልቲ ቤትኩም ወይ ድማ ነፍቀሪትኩም ከመይ ክተዕግብወን ከም ትኽእሉ ኢንፎርሜሽን ክሕብረልኩም እየ። ካብዚ ብተወሳኺ ድማ ኣብ ሓደ መዓልቲ ወይ ድማ ኣብ ሓደ ሰሙን እስካብ ክንደይ ግዘ ፆታዊ ርክብ ምፍፃም ዝበለፀ ተመራፂ እዩ ዝብል ሓሳብ እውን መልሲ ክንህበሉ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ደቂ ተባዕትዮ ከም ትሓስብዎ እንተኾይኑ ደቂ ኣንስትዮ ልክዕ ከማና ብዙሕ ፆታዊ ርክብ ደስ ኣይብለንን፣ ናይ ፆታዊ ርክብ ስምዒተን ከም ናትና ብዙሕ ኣይለዓልን ኢልኩም ትሓስቡ ኣለኹም ኢኹም። ኮይኑ ግና መጽናዕትታት ከም ዝሕብርዎ ደቂ ኣንስትዮ ካብ ደቂ ተባዕትዮ ብዝበለጸ ብዛዕባ ፆታዊ ርክብ በብመዓልቲ ይሓስባ እየን። ኣብ ውሽጢ ሓደ መዓልቲ ብማእኸላይ 18 ግዘ ብዛዕባ ፆታዊ ርክብ ይሓስባ እየን። እዚ ማእኸላይ ውፅኢት እዩ። ልዕሊ እዚ እውን እስካብ 40 50 ግዘ ዝሓስባ ደቂ ኣንስትዮ እውን ኣለዋ። ስለ ዝኾነ ደቂ ተባዕትዮ ኢቭን ናይ ስራሕ ፀቕጢ እንተሃለወኩም እውን ንግዘኹም ብዝግባእ ኣመዓራሪኹም ናይ ፆታዊ ርክብ ስምዒተን ከተዕግቡለን ኣለኩም። ፆታዊ ርክብ ዘይምፍፃምኩም ኣብ ሓዳርን ኣብ ፍቕሪ ህይወትኩምን ንፋስ ከእቱ ዝኽእል ስለ ዝኾነ ኣድህቦ ሂብኩም ክትሰርሕሉ ዘለኩም ጉዳይ ፆታዊ ርክብ እዩ። ምስ እዚ ተታሒዙ ድማ ኣብ ውሽጢ ሓደ መዓልቲ ክንደይ ግዘ ፆታዊ ርክብ እንተንፍፅም ዝሓሸ ጥዕንኡ ዝሓለወ እዩ ዝብል ሓሳብ እውን ክንርኢ እንተለና በብመዓልቲ ፆታዊ ርክብ ምፍፃም ጥዕንኡ ዝሓለወ እዩ። ጥቕሚ እምበር ምንም ዓይነት ፀገም ዝበሃል የብሉን። ነዚ ዝብለኩም ዘለኹ ምስ ሳይንስ ኣተሓሒዘ እዩ። በብመዓልቲ ፆታዊ ርክብ እንተፈፂመ ሰውነተይ ክውዳእ እዩ ኢልኩም ትሓስቡ ደቂ ተባዕትዮ ኣለኹም። ኮይኑ ግና እዚ ግጉይ ኣረዳድኣ እዩ። ፆታዊ ርክብ ፈፂምኩም ተቃፅልዎ ካሎሪን ንእሽተይ ምግቢ በሊዕኹም ክትትክእዎ ስለ ትኽእሉ ብዙሕ ዘተሓሳስብ ዘጭንቕ ኣይኮነን። ስለ ዝኾነ ኣይኮነን ብሰሙን ብሓደ መዓልቲ እውን ክንዲ ዝደለኹሞ ፆታዊ ርክብ እንተትፍፅሙ ምንም ፀገም የብሉን። ኮይኑ ግና ጥቕሚ ከም ትረኽብሉ ክትፈልጡ ኣለኩም። ንኣብነት ብሰሙን ክልተ ሰለስተ ግዘ ፆታዊ ርክብ ካብ ዝፍፅሙ ብሰሙን ፆታዊ ርክብ ካብ ዘይፍፅሙን ሰባት ዘይፍፅሙ ሰባት ንሕማም ልቢ ናይ ምቅላዕ ዕድሎም ብጣዕሚ ስፍሕ ዝበለ እዩ። ስለ ዝኾነ ከምቲ ቅድም ኢለ ዝሓበርኩልኩም ኣብ መዓልቲ እስካብ 18 ግዘ ናይ ፆታዊ ርክብ ስምዒተን ዝለዓለለን እንተኾይኑ እስካብ 18 ግዘ ናይ ፆታዊ ርክብ ሓሳብ ዝሓስባ እንተኾይነን ናይ ፆታዊ ርክብ ስምዒተን ከተዕግቡለን ኣለኩም። ኢቭን ቢዚ እንተኾይንኩም እውን ግዘ ኣመዓራሪኹም ፆታዊ ርክብ ክትፍፅሙ ኣለኩም። በብመዓልቲ ፆታዊ ርክብ ምፍፃምኩም ኣባኹም ምንም ዘምፅኦ ፀገም የለን። እቲ ተቃፅልዎ ካሎሪን እውን ብቐሊሉ ኣብ ገዛኹም ብትረኽብዎም ምግብታት ክትትክእዎ ስለ ትኽእሉ ሰውነትኩም ክውዳእ ኣይኽእልን። ሰውነተይ ክውዳእ እዩ ዝብል ዝተጋገየ ኣረኣእያ ሒዝኩም ናይ በዓልቲ ቤትኩም ኣፍቃሪትኩም ናይ ፆታዊ ርክብ ስምዒት ከየዕገብኩም እንተተሪፍኩም ግና ካሊእ ሳዕቤን ከምፀልኩም ይኽእል እዩ። ንኣብነት ናብ ካሊእ ወዲ ምኻድ ወይ ድማ ካሊእ ወዲ ምሕሳብ እውን ክጅምራ ይኽእላ እየን። እዚ ድማ ኣብ ፍቕርኹምን ኣብ ሓዳርኩምን ንፋስ ከእቱ ዝኽእል ሕማቕ ሓደገኛ ነገር እዩ። ስለ ዝኾነ ኣብ ናይ ፆታዊ ርክብ ዕግበተን ኣድህቦ ሂብኩም ክትሰርሕሉ ዘለኩም ኣገዳሲ ጉዳይ እዩ። ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ፈላላይ እንታይ እዩ ዝብል ሓሳብ ክንርኢ እንተለና ደቂ ተባዕትዮ ኣብ ውሽጢ ሓደ መዓልቲ ብተደጋጋሚ ምስ ኣዕሩኽቶም ብዛዕባ ፆታዊ ርክብ የዕልሉ እዮም። ኦፕን ብዝኾነ መልክዑ ብዛዕባ ፆታዊ ርክብ የዕልሉ እዮም። ደቂ ኣንስትዮ ግና ካብ ደቂ ተባዕትዮ ፍልይ ብዝበለ መልክዑ ፆታዊ ርክብ ይምነይኦ እምበር ኣየዕልልኦን። ደቂ ተባዕትዮ ኣዕሊሎም ክርስዕዎ ይኽእሉ እዮም። ኣዕሊሎም ክገድፍዎ እውን ይኽእሉ እዮም። ደቂ ኣንስትዮ ግና ኣብ ኣእምሮአን ናይ ፆታዊ ርክብ ስእሊ የስእላ እየን፣ ይሓስብኦ እየን። እዚ ድማ እቲ ኣፈላላይ እዩ። ደቂ ኣንስትዮ ንፆታዊ ርክብ ብጣዕሚ ዝፈትዋሉ ምኽንያት እንታይ እዩ? ንበዓል ገዝአን ወይ ድማ ነፍቃሪአን በቲ ፆታዊ ርክብኩም ኣሲረን ክሕዛ ስለ ዝኽእላን ፍቕርኹም ዝበለጸ ከጠናኽሮ ስለ ዝኽእልን እዩ። ፊዚካል ኢንቲሜሲ ንብሎ ወይ ድማ ኣብ ጾታዊ ርክብ ዝርከብ ምቅርራብ ዝበለጸ ቦንድ ኣብ መንጎኹም ስለ ዝፈጥር ምቅርራብኩም ንኽውስኽ ይገብር እዩ። ጾታዊ ርክብ ኣብዚሖም ካብ ዝፍጽሙ ፍቑራትን ሰብ ሓዳርን ጾታዊ ርክብ ዘይፍጽሙ ፍቑራትን ሰብ ሓዳርን ዘሎ ቦንድ ዝተፈላለየ እዩ። ጾታዊ ርክብ ኣብዚሖም ዝፍጽሙ ሰብ ሓዳር ዝበለጸ ቦንድ ምቅርራብ ዘለዎም እዮም። እዚ ድማ በብግዚኡ ካብ ዝፍጽምዎ ጾታዊ ርክብ ዝረኽብዎ ብሉጽ ቦንድ እዩ። ጾታዊ ርክብ ኣብዚሕኩም ዘይትፍጽሙ ፍቑራትን ሰብ ሓዳርን ድማ እዚ ቦንድ እዚ ስለ ዘይተረኽብዎ ኣብ መንጎ ሓዳርኩምን ፍቕርኹምን ንፋስ ከእትወልኩም ይኽእል እዩ። ስለ ዝኾነ ኣብዚሕኩም ጾታዊ ርክብ ምፍጻም ዝበለጸ ምቅርራብኩም ከውስኾ ይኽእል እዩ። ቀጺልና ንሪኦ ድማ ስትረስ ወይ ድማ ጭንቀት ዘለኩም ሰባት ንስትረስ ብሉጽ መፍትሒ ጾታዊ ርክብ እዩ። ደጋጊምኩም ጾታዊ ርክብ ብምፍጻም ናይ ስትረስ ሌቨልኩም ክተቕንስዎ ትኽእሉ ኢኹም። ስትረስ ሃልይኩም ስፖርት ምስራሕ ዘይትፈትዉ ሰባት ድማ ጾታዊ ርክብ ተትፍጽሙ ዝበለጸ ከክንዲ ስፖርት ኮይኑ ክጠቕመኩም ይኽእል እዩ። ብተወሳኺ እውን ንግሆ ተሲእኹም ስፖርታዊ ምንቅስቓሳት ምስራሕ ዘይትፈትዉ ሰባት ንግሆ ናይ ንግሆ ጾታዊ ርክብ ምፍጻም ነዚ ጥቕሚ ክህበኩም ይኽእል እዩ። ብሕማም ልቢ ናይ ምቅላዕ ዕድልኩም ዝቕንስ፣ ስትረስ ጭንቀት ዝቕንሰልኩም፣ ኣብ መንጎኹም ፍልይ ዝበለ ቦንድ ዝፈጥረልኩም፣ ኮታስ ኣብ ፍቕርን ኣብ ሓዳርን ዘለኹም ሰባት ዘለኩም ምቅርራብ፣ ሓልዮትን ፍቕርን ከውስኽ ዝኽእል ጾታዊ ርክብ ስለ ዝኾነ በብመዓልቲ እንተትፍጽሙ ዝበለጸ ይምረጽ። በብመዓልቲ ጾታዊ ርክብ እንተፈጺመ ሰውነተይ ክውዳእ እዩ፣ ጸገም ከምጸለይ ይኽእል እዩ ዝብል ዝተጋገየ ኣረዳድኣ ዘለኩም ሰባት እውን ካብዚ መደብ እዚ ትምህርቲ ወሲድኩም በብመዓልቲ እስካብ ዝደለኹሞ ጾታዊ ርክብ ክትፍጽሙ ኣለኩም። ብሰሙን እንተነኣሰ ሓደ ክልተ ግዘ እውን ግድን ጾታዊ ርክብ ክትፍጽሙ ኣለኩም። ኣብ ሓዳርን ኣብ ፍቕሪ ህይወትኩምን ንፋስ ከእቱ ዝኽእል ኣገዳሲ ጉዳይ ስለ ዝኾነ ንናይ በዓልቲ ቤትኩም ኣፍቃሪትኩም ናይ ጾታዊ ርክብ ዕግበት ተገዲስኩም ክትሰርሑሉ ኣለኩም። ብናይ ጾታዊ ርክብ ዘይምጥዕዓም ሓዳርን ፍቕርን ክፈርስ ስለ ዝኽእል ኣብ ሓዳርን ኣብ ፍቕርን ትርከቡ ፍቑራት ተገዲስኩም ብዛዕባ ጾታዊ ርክብ ክትሓስብሉ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑን ክትተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ኣብ ኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።